ራይ ስመይ ገብረ ማርያም ሓጎስ ዝበሃል፣ ነባሪ ናይዚ ንኡስ ዕዳጋ ሓሙስ ምምሕዳር ከባቢ ማይ ኣፍራስ እዩ። እዚ ምምሕዳር ነፍሲ ወከፍ ገዛ ማለት ነባሪ 50 ናቕፋ ኣዋፂኡ፣ እቲ ዘይብሉ ድማ ብነፃ ንክሳተፍ ንኩሉ ህዝቢ ዓዲምናዮ ማለት እዩ። ሕጂ እቲ ህዝቢ ብምሉእ እዩ ዳርጋ መፂኡ ክበሃል ይከኣል። ቆልዑት፣ ዝያዳ ቆልዑት ብምሉኦም እዮም መፂኦም ናዚ ነበርቲ ናይ ዕዳጋ ሓሙስ። ንሕና ድማ እቲ ኣውራ ዝምባሌና እዞም ህፃናት ክሕጎሱ፣ ክፈልጥዎ እንታይነት ናይ ናፅነት፣ እንታይነት ናይዚ ኮማዊ ዳስ ምዃኑ ክርድኡ ዝያዳ ንዖም ፅቡቅ ጌርና ኢና ተንከባኺብናዮም ማለት እዩ። መምህር ተስፋ ሚካኤል ኣብርሃ ተመልሶ። እዚ ፅምብል ናይ ብሓቂ ከም ብሓድሽ ዝተፈጥረናሉ እዩ። ብሕልፊ ኣነ ኣብቲ ግዜ ፀላኢ ኩሉ ግዜ ዝተኣሰርኩሉ፣ ዝሞቃሕኩሉ፣ ዝተቐጥቀጥኩሉ ሓንቲ መዓልቲ ጥራሕ እዛ ባንዴራ ሪኤ እንተዝኸውን፣ ካብኡ ኣይምበልኩን ዝበልኩሉ ግዜ ነይሩ እዩ ማለት እዩ። ስለዚ እዚ ንዓይ፣ እዚ ናፅነት እዚ ንዓይ ፍሉይ፣ ፍሉይ እዩ፣ ፍሉይ ህይወተይ። ናይ ብሓቂ እቲ ዝተተምንኽዎ ዝኾንክዎ፣ ምርኣየይ ብጣዕሚ እዩ ዝሕጎስ፣ ብጣዕሚ እዩ ከዓ ዝኾነኒ ማለት እዩ። ስለዚ እዚ በዓል እዚ ኩሉ ግዜ ብፍሉይ እዩ። ከቢድ ጸቕጢ ስለ ዘለዎ፣ እዛ ዓባይ መቐስ ንዕኡ እያ። እዛ ዓባይ መቐስ ንዓኻ እያ። ሓዛ፣ ሓዛ። እንካ፣ እንካ። ኣይዋ፣ ሓዛ። ሕራይ ሽመይ መምህር ገብርኤላ ገብረሃና ይበሃል። ነባሪት ምምሕዳር ከባቢ ማይ ኣፍራሽ። ውይ፣ መግለጺ ከማን የብሉን። ናይ ሎም ዓመት ብሕልፊ ክልተ ድርብ እዩ። ሓደ ኢዮቤል እዩ፣ ናይ ሪፈረንደም ተደመጸሉ። ካልኣይ ነገር መበል 27 ከዓኒ ብፍሉይ ኢና ተዳሊና ኣላ። ብጣዕሚ ጽቡቕ መዓልቲ ውዒልና ኣለና። ብሓደ ከምዚ ገይሩ ተጠርኒፉ ዝመጽእ፣ ንኹሉ ህዝቢ ዝእክብ፣ ፍረ ጻምኡ፣ ፍረ ጻምኡን ቃልሱን እዩ። እዚ ንኣብነት እዚ ሕጂ እዚ ናጽነት እዚ በየን መጺኡ? ብደገን ብግዳምን ሜዳን ኣብ ዓዲ ዘሎን ኩሉ ተቃለሰሉ ፍርኡ ስለ ዝኾነ፣ እዚ ከምዚ ኢሉ ብሓንሳብ ክእከብ ከሎ ብጣዕሚ ሓደ ጥርናፌ፣ ሓደ ቤተሰብ ከም ሓንቲ ገዛ ዘለና ኩሉ ህዝቢ፣ ቆልዕኡ፣ ሰበይቱ፣ እስላማይ ይኹን ክርስትያን ይኹን ኣብ ሓደ መኣዲ ኮይና፣ እዚ ናይ ብሓቂ፣ ነቲ ናህና ዝመጽእ ዘሎ ከዓነይ ዕውት ዝገብረና እዚ እዩ። ኣብ ሓደ መኣዲ፣ ኣብ ሓደ ተጠርኒፍና ክንከብር ከለና ንዝመጽእ ከዓነይ ዝመጽእ ዘሎ ፊቸሪቲ ናይ ኤርትራ ብሩህ ምዃኑ። ስለዚ ነቲ ናይ ህዝብና ከዓ ሕጂ እንታይ እዩ ዝነገረ ቃልሲ ፖለቲካ ኣሕሊፍና ኢና። ሕጂ ዘለና እቲ ቃልሲ ዝመረረ ቃልስን ዝሓየለ ቃልስን ከዓ ናይ ኢኮኖሚ ጉዳይ እዩ። ኢኮኖሚ እንድሕር ሒዝካ እቲ ቀንዲ ንሱ እዩ። ማንም ሰብ ረጊጹ እኳ ከይድ ኣይክእልን እዩ። ኢኮኖሚ እንድሕር ደኣ ድልድልቲ ሃገር ገይራ፣ ማንም ሰብ ዝቐርባ የለን። እሱ እዩ ከዓ እቲ ኩሉ ቃልስና ዘሎ ወይ ከዓ ዝኸይድ ዘሎ ሕጂ በታ ስሎጋን ዘሎ ቪዥን ስሩ ቶይል ትብል ዘላ ንሳ እያ። ዘለና መሬትና ሓሪስና ኣደፋሪስና ብዝከኣለና ኩሉና ብሓደ ኮይንና ነዛ ሃገርና ቀጠልያ ጌርና ካብቲ ኩሉ መከራን ጸገምን ነጻ ክንከውን፣ እታ ርእሰ ምርኮሳ ትብል እውን ብግልጺ ተግባራዊ ንምግባር እዩ። ኣርኣያ ናይ ምሉእ ኣፍሪቃ ክንከውን ከዓ ተስፋ ኣለኒ። Thank you። ኣሜን። ኣሜን። ሓውን ሃላኽን ተጻይ ዝኣጎዶ፣ ሃልሃል ንኽብል ዘራይ ዘንበድበዶ፣ ብመኸተ ሓባር ብስኒት ብጽምዶ፣ ኣጥፊእካዮ ረመጹ ስዒርካዮ ብጉዶ፣ ኣብ ብርሃን በጺሕካ ለሰ ዓውደ ዓውዶ፣ ኣገናዕ ዕልል በል ሓጎስካ ኣንጉዶ። ምድላዋትና ነናትና ስራሕ ተዋሂቡና፣ ሰስራሕና ኢና ሰሪሕና። ካብ ትማሊ ካርኒቫል ጀሚርካ ከዓ ትርኢና ኣለኺ፣ ምስዛ ክዳንና ሙሉ መዓልቲ ትማሊ፣ ሙሉ መዓልቲ ከዓ ሎም መዓልቲ ውዒልና ኣለና። ባንዴራና ማለት እዩ። ሰለስተ ምምሕዳር ኣለና። ሕጂ ሰለስተ ምምሕዳር ክንብሉ ከለና ንሕና ግሪን ጌርና፣ እምባጋልያኖ፣ ቀጠልያ ሰማያዊ ጌረን፣ ሓዝሓዝ ብጫ ጌረን። ሕጂ እዛ ናትና ሓምላይ ማለት እዩ። ሃባ ኢልካዮ ኣይኣቤካ፣ በዚ ኮፈል ኢልካዮ ኣይኩሪ። በቃ ንኽበልዕ ክሰቲ ዘይኮነስ ንኽሕጎስ ጥራይ ኢሉ እዩ ዝመጽእ እቲ ህዝቢ። ናይ ሎሚ ዓመት ምኻ ብፍሉይ እዩ። ብሕልፊ ኣብ ቆልዑት ዘለና ኣረኣእያ ብጣዕሚ ጽቡቕ እዩ። ዋላ ንሳቶም እውን ክምስክሩ ይኽእሉ እዮም። ካብ ንዓበይትስ ንቆልዑት ኢና ብዝያዳ ኣተኪርና፣ ተረከብቲ ሃገር ስለ ዝኾኑ። እርጋለም ገረኪዳን ይበሃል። ምናባሪ ዕዳጋ ሓሙስ ማይ ኣፍራስ ይበሃል እዚ ቦታ እዚ። እዚ ጽምብል እዚ እሞ ክገልጸልኪ ከማን እንታሽሙ የብለይን። ምኽንያቱ ክንደይ ጀጋኑ መስዋእቲ ፈሲሱ፣ ክንደይ ደም ፈሲሱ፣ ጀጋኑና ከፊልና ዘምጻናዮ ናጽነት ስለ ዝኾነ፣ ኣሕዋትናን ሰብኡትናን ኩሉ እዚ ኣነ ክገልጾ እውን ዓቐን የብለይን። ክገልጾ ብጣዕሚ ከቢድ እዩ፣ ንዓይ ይኸብደኒ እዩ ክብለኪ እኽእል እየ። ንሕና እዚ ኣብዚ ኣሳቲፍናዮም ዘለና ካብዞም ነበርቲ እዮም። ንሳቶም ኮሚተታት ኣቋቒምና ማለት እዩ። ሓደ ናይ ኣቦ መንበር ናይታ ዳስ፣ ጸሓፍቲ፣ ጸሓፊ፣ ከምኡ ድማ ተሓዝቲ ገንዘብ፣ ተቋጻጸርቲ፣ ኣብ ዳስ ድማኒ ኣነባበርቲ፣ ሽማግለታት ናይ ዳስ፣ ሽማግለታት ናይ ካልእ ስነ ስርዓት ናይ ጸጥታን ጌርና ኩሎም መዲብና በብቦትኦም ኣትሒዝናዮም ማለት እዩ። ስለዚ በዚ ኣገባብ እዚ ኩሉ ሰብ ነናቱ ስራሕ ፈሊጡ ነቲ ዳሱ ንኸማዕርግን ብጽቡቕ ንኽሓልፍን ኩሉ ተሳታፋይ ኮይኑ ኣሎ ማለት እዩ። ንሕና ንህዝብናን ኣስላማይ ክርስትያኑ ህፃኑ ኩሉ ዘዳለናዮ ነገር እንድሕር ኣሎ ኮይኑ፣ ኮኳ ኣሎ፣ ሕምባሻታትና ጌርና፣ ክዳውንትና እውን ርኢኽዮ በብዓይነቱ ጌርና፣ ቀይሕ፣ ቀጠልያ። ንሕና ሕጂ ናይ ዕዳጋ ሓሙስ ማይ ኣፍራስ ቀጠልያ በጺሑና ማለት እዩ። ቀጠልያ ዝመረጽናሉ ምኽንያት ሓምለዋይ ልምዓት ማለት እዩ። ልምዓት ስለ ዝኾነ ንዓና ልምዓት በጺሓትና ቀጠልያ፣ ልምዓታዊ ሒዝና፣ ቀጠልያና ሒዝና መጺና ማለት እዩ። ኣብዚ ዳስ ብሓቂ ምስ ካልእ ዳስ ክነጻጸር ከሎ ኣነ ሓደ ሓደ ቦታ በጺሐ እንድየ። ብፍላይ እዞም መናእሰይ ዝበሃሉ ካብ ንኣሽቱ ቆልዑት ካብ ደቂ 5 ዓመት ጀሚርና ክሳብ 16፣ 17 ብምሉኦም ንዖም ዝኸውን ቦታ ኣዳሊና ኩሉ ተሳታፋይ ዝያዳ ቆልዑት እዮም ዘለዉ። እቲ ምንታይ? እቲ ቆልዓ፣ እቶም ህፃናት ክፈልጡ እንታይነት ናይ ናፅነት፣ እንታይነት እቲ ህዝቢ ከመይ ገይሩ እቲ ሓድነት ዘደልድሎ ዘሎ፣ ክስቶ ክስቶ ኢሉ ነንሕድሕዲኡ ገዛውቲ ተሓባቢሩ መታን ክዓቢ እቲ ቆልዓ ብፅቡቕ ኢና ንሕና ነብሎም ዘለና፣ ነንከባኸቦም ዘለና። ብብዝሒ ቆልዑ ድማ ኣብዚ ከም ዝረኣኹሞ ብዝሒ ቆልዑት ኣለውና ማለት እዩ። ካልእ እቶም ሽማግለታት ኣለዉ፣ እቶም ዓበይቲ ነበርቲ ኣለዉ፣ ኩሉ ህዝቢ ተሳታፋይ እዩ። ንሕና ነዛ መዓልቲ እዚኣ፣ በዓል ኣለና ክንብሎ ከለና ዳርጋ ኩሉ ሰብ ብምሉኡ መፂኡ ክበሃል ይከኣል። ኣዴታት እንታይ መስለኪ፣ ብሓቂ፣ ነቲ ኣብ ምስራሕ ዳስ ጀሚረን እቲ ዝሰርሕ ዝነበረ ቡን ድዩ፣ ሻሂ ድዩ፣ ዕጫ ድዩ፣ ዕምበባ ኣምፂአን ነቲ ሰራሓይ ዝነበረ ዳስ ከተባብዓ ውዒለን ማለት እዩ። ዋላ ኣብቲ ዳስ ሕጂ እውን ከምኡ ቡን እንዳፍልሓ፣ ነቲ ህዝቢ ጋሻ ዘሎ ምናልባት ወልፊ ናይ ቡን፣ ወልፊ ናይ ሓደ ሓደ ነገር ከይህልዎ ኢለን የዝራ ነይረን። እዚ ምንታይ እዩ? እቲ ህዝብስ ደስ ኢልዎ መታን ክፃወትን ከብል ምዃኑ።